see all the bullet holes over here. Man, imagine the fighting that took place. When Haile Selassie tried to annex Eritrea into Ethiopia, that kicked off what was known as the 30 Years' War. A group of Eritrean freedom fighters sprung up and they battled the Ethiopian military for control of the country. I don't understand why they leave this building in this condition, though. ኣብ ዝሓለፈት ፓርት ናይ ጉዕዞ ሳባቲካል ኣብ ኣስመራ ኢለ ሰሪሐ ነይረ። ድሕሪኡ ከዓ ካልኣይ ክፋል ጉዕዞ ሳባቲካል ናብ ባፅዕ ዝገበሮ ኢለ ሰሪሐ ነይረ። ኣብዘን ክልተ ዝሰራሕክወን ቪድዮታት ገለገለ ጌጋታት ነይሩኒ። እታ ቀዳመይቲ ጌጋ ከዓ ኣብ እዛ ናይ ባፅዕ ማለት እዩ። ኣብቲ ሑመራ ዝበልክዎ ቦታ ነይሩ። ሑመራ ናይ ኤርትራ መሬት ኣይኮነን። ኣጋጣሚ ክፅሕፎ ከለኹ የወዳድር ነይረ። እስኪ ብሳይዝ ወይ ብዕብየት ክንደይ ይኸውን ብምባል የወዳድር ነይረ። ኣጋጣሚ ምስ ከወዳድር ከለኹ ኣብቲ ናተይ ኖት ፅሒፈዮ። ብኸምኡ እየ እቲ ክገልፆ ከለኹ ኣብ ኣፈይ ነይሩ። ሶ የለን፣ ሑመራ ዝበሃል ኣብ ኤርትራ የለን፣ ካብ ተከዘ ሓሊፍካ ዘሎ ቦታ እዩ። ድሕሪኡ ኣቑርደት ኣብ ከተማ ባርካ እያ ትርከብ። ኣቑርደት ኣብ ዞባ ደቡብ ኢለ ኣመልኪተ ነይረ። እዚ ከዓ ጌጋ እዩ ነይሩ። ስለዚ ንኩላትኩም ሰማዕኩም ይቕሬታ። ሰላም፣ እንቋዕ ብደሓን ናብ መደብና ተመለስኩም። ዌልካም ቱ ቤኒ ሚድያ። ሎሚ መደብና ክንፍልም ኢና። ሳልሳይ ክፋልን ናይ መጨረሻ ናይዛ ናይ ሳባቲካል ምብፃሕ ኣስመራ ባፅዕ ኢልና ዝጀመርናያ ሎሚ ክንውድኣ ኢና። ንቐደም። ኤሪትራና፣ ኤሪትራና፣ ወላዕባና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና፣ ወላዕባና። ገለ ገለ ሰባት ነዚ ቪድዮ እዚ ክትሪኡ ከለኹም፣ ብፍላይ ናይ በጻሕቲ ንኤርትራ ክኣትዉ ከለዉ፣ እቲ ዝህብዎ ርእይቶ ባህ ኣይብለኩምን ወይ ድማ እንታይ እተዎም ወይ እንታይ ገደሶም ዝብል ኣተሓሳስባ ኣለዎም። ልክዕ እዩ። ኤርትራ ነጻ ካብ ትኸውን 30 ዓመት ገይራ። ሓዳሽ ሃገር እያ። ገና ብሕጂ ክትምዕብል ዓቢ ተስፋ ዘለዋ ሃገር እያ ኸዓ። ዝተፈላለየ እዋናት ዝተፈላለየ እገዳ ተገይርላ። ዳርጋ ድሕሪ ሰሜን ኮርያስ እቲ ዝዓበየ እገዳ ዘለዋ ሃገር ኤርትራ እያ። ስለዚ በቲ እገዳ ከለዋ ሃገር ክትምዕብል ከዓ ከቢድ እዩ። ስለዚ ቱሪስት ንኽበፅሑ ከምዚኦም ዓይነት ሳባቲካል ንኣብነት ሕጂ ዋላ እኳ ኩሉ ዝዛረቦ ኣይወሓጠልካን ኣይወሓጠልካን እዚ ናትካ ጉዳይ እዩ። ግን ኩሉ እቲ ዝዛረቦ ነቶም ቱሪስት ኣብ ደገ ልዕሊ ፍርቂ ሚልዮን ሰብ እዩ ዝከታተሎ። ካብዚኦም ሰባት እዚኦም ንሱ ዝህቦ ናይ ታሪክ መግለፂ ድዩ እሞ ከዓ ብዛዕባ ኤርትራ ድዩ ብዛዕባ ዝኾነት ሃገር ክዛረብ ከሎ ክበፅሑ እዮም ዝደልዩ። ስለዚ ናይ ሳባቲካል ዘረባ እንታይ እተዎ፣ ኣበይ ደሎ እዩ ገለ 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 ካብቲ ዝበልኩሞ ርእይቶታት ማለት እዩ። ኖ፣ ኖ እዩ። መፂኡ ይእቶ ይርአ፣ ይዛረብ። እቲ ካልእ ሰብ ደገ ደሎ ከዓ ኤርትራ ክርኢ ክመፅእ እዩ። ፅብቕቲ ሃገር እያ። እፈልጥ ርዳእኒ ኩሉ ዘሎ ሽግር እሱ ብዘይገድስ ምስ ግዜ ዘይልወጥ ነገር የለን። ክልወጥ እዩ፣ ክሓልፍ እዩ፣ ክትምዕብል እያ እታ ሃገር። እንተኾነ ግን ካልእ ተፍ ቱሪስት እንድሕር ደኣ መፁ ኣለዉ፣ እቲ ቱሪስት ዝገድፎ ሬቨኒው ወይ ኣታዊ ነቲ ህዝቢ የንቀሳቕሶ እዩ። ኢኮኖሚ ክንቀሳቐስ ይኽእል እዩ። ስለዚ ሓገዝ ክሳዕ ዝኾነ ቱሪስት መፂኦም ክዛረቡ ከለዉ ከም ኖርማል ነገር እዩ ጌርኩም ረኣይዎ። ንዓና ነቲ ኢኮኖሚ ፅቡቕ እዩ ክብለኩም ኢለ እየ። ንቐፅል። ብዛዕባ ሙቐት ከበሳን መታሕትን ኢለ ተዛሪበ ነይረ። እቲ ምኻብዎ መግለፂ ግን ንፁር ኣይነበረን። ስለዚ ኣብ ትሕቲ ኤኳቶር ዝርከባ ሃገራት ኣብ ገምገም ባሕሪ ማለት 0 ዲግሪ ስለ ዝኾነ ኣብቲ ከባቢ ዓሚቕ ስለ ዝኾነ ከዓ ብኸምኡ ሃሩር ኣለዎ። ካብ 0 ዲግሪ ጀሚርካ ናብ ከበሳ ክትድይብ እንከለኻ ከዓ እቲ ሃሩር እናጠፍአ ወይ ድማ ደጋ እናተቐየረ ይኸይድ። ደስ ዝብል ንፋስን ክሊማን ከዓ ይህልዎ። ጎቦ ክትድይብ ኣየር ይዝሕል። ጎቦ ክትወርድ ናብ ባሕሪ ክትንቆልቅል ድማ እቲ ቴምፕሬቸር ማለት ኩነታት ኣየር እናደየበ ይኸይድ እሞ ከባቢ 28 ናብ ላዕሊ፣ ልዕሊ 35 ዲግሪ እናለዓለ ይመፅእ፣ ሃሩር ይኸውን። ስለዚ ድማ ኣብ ገምገም ባሕሪ ዝርከባ ከተማታት ሃሩር ወይ ክሊማ ኣለወን፣ ሃሩር ዓይነት ክሊማ ኣለወን። እዚታትን ገለን ገለ ካብቲ ኣነ ንኽዕርዮ ዝነበርኩምን እዩ። ርእይቶታትኩም ኣዝየ እየ ደመስግኖ፣ የንብቦ እየ። ሎሚ መዓልቲ ከዓ ገለ ገለ ካብቲ ርእይቶታትኩምን ንእሽተይ ካልእ ናይ ሓደ ጅግና ዝኾነ ቆልዓ ዝሃቦ ግጥምን እየ ሒዘልኩም መፅየ ዘለኹ። ስለዚ ሓንቲ ነገር ክዕርያ ዘላትኒ፣ ክውስኸላ ማለት እዩ። ንሱ ከዓ ብ1993 ፈደረሽን ኢለ ኣነ ሪፈረንደም ክብል እየ። ሕጂ ይፅሕፎ እንዴ፣ ግን ካብ እግርስ ኣፍ ዕንቀፍ ዝበሃል ኣሎ። ኣነ ናተይ ትግርኛ ፅቡቅ እየ ድብል፣ ግን ክዕረደ ኣለዎ ብዙሕ ከም ደለካ ይኣምን እየ። ስለዚ ርእቶታትኩም ይቕበል እየ። ርእቶን ነቐፌታን ኦፐን ዝኾነ ኣነ ክጋገ ከለኹ እዚ ንዚ ነዕርዮ ክትብልኒ ክዕርዮ እየ ኣነ፣ ፀገም የብለይን። ወላ ሓንቲ ኣይስምዓንን እዩ። ስለዚ ብዝተኻእለኩም ርእቶ ክትህቡ ደስ ይብለኒ ንዓይ። እዛ ግጥሚ ቅድሚ ምምፀይ ግን ሓንቲ ሕቶ ክምልሳ ዝደሊ፣ ንምንታይ ናይ ኤርትራ፣ ናይ ኢሳያስ፣ ናይ ኤርትራ ጥራይ ተምፅእ ዝበልኩም ሰባት ኣለኹም። ብሃገረይ ስለ ዝግደስ እየ፣ ካልእ ኣጀንዳ የብለይን። ቀፂለ እውን ከምኡ ጥራይ ከምፅእ። ስለዚ በዚ ኣጋጣሚ እዚ እቶም ብኤርትራ ትግደሱ፣ ገለገለ ናይ ቴክኖሎጂ ምዕባለ ወይ ሓበሬታ ትደልዩ ሰባት፣ ከምኡታት ጥራይ ከምፅእ ኣነ ዝደሊ፣ እቲ ናተይ ከምኡ እዩ። ስለዚ ኢልዎ ኢልዋ ዝበሃል ናይ ቲክቶክ ስቕልካ ከምፅእ ብዙሕ ደስ ስለ ዘይብለኒ እየ ከምስታት ዘምፅእ። ናይ ሎም መዓልቲ እታ ናይ ዝበልኩም ናይ ወዲ 5 ዓመት ኣብ ምፅዋዕ ዝገበሮ ግጥሚ ብጣዕሚ ደስ ስለ ዝበለኒ ከስማዓኩም እየ። ሓቢርና ንከታተል። ሰማያዊ ኣይኮነን። ኣላሊኹምኒ ዶ? ዋና እዚ ባሕሪ። ኣነ ናትኩም ንስኻትኩም ናተይ። ሕድሪ ዘይጠልም ከምቶም ኣቦታተይ። ጅግንነት ዝቕዳሕ ከምተን ኣዴታተይ። ደበኽ በልኩኹም ኣብዚ ቅዱስ በዓለይ። ዓሚ ብመብጽዓይና ተፋላሊና፣ ሎሚ ኸኣ ተዃሉ ነቢሖም ዘፍ ምስ በሉልና። ዳግማይ ተራኺብና ከም ቆጸራና፣ ኣብዚ ህዱእ ቀላይ፣ ኣብዚ ንጹህ ሰማይ፣ ነጻ ካብ ብከላ፣ ካብ ኣራግዝ ተኹላ። ሽዑ ጀነራል ተዋሂበ ንኽፍተን፣ ኣቤት ክኸብር ሓለዋ ሃገር ምዃን፣ ብዕድፊ ናይዚ ሓላል ህዝቢ ብልቢ ክትእመን፣ ናይዚ ናቱ እምበር ዘይናቱ ዝጽየን፣ ኣብ መልሓስ ዘይኮነ ኣብ ግብሪ እዩ ዝምዘን። ጽንዓት ይሓተካ ጊላኡ ክትከውን፣ ማዕላ ኣብ ልቢ ልሳንካ ቆሊፍካ፣ ምስጢር ብምስጢር ዝፍታሕ ኣብ እዝኒ ሕሹኽ ኢልካ። ብዙሕ ዜና ኣይነበረን ንሕድሕድ ዝቆላለበልና፣ ጥራይ ኣትሪርና ርጊጽና ሰንደልደል ከይበልና፣ ቅድሚት ክንምርሽ ኣሚትና ሰዲርና። ወይለይ ጎረቤተይ እባ እታ ሓዳሽ ምስሌነ፣ ግን ከኣ ሓድሽ ሕልሚ ዘይኮነ፣ ዝተደጋገመ ቀደም ዝኾንኮነ፣ ኣልዒሉ ካብቲ ዝበስበሰ ዕነ ይብለኒ ኣሎ ሰማያዊ ሓሊመ። ኣብ ትርኣሱ ጸኒሕዎ ፈውሰይ ፈውሲ ዓሻ ኢሉ፣ ክታብ ኣባሓጉኡ ኮቶ ተላጊጹሉ፣ ካብ ጸወታ ኣውጺኡ ሃለፍታ ገይሩሉ። እሞ ንዓይ ሓኪም ሕልሚ ስለ ዘይብለይ፣ ብዕጣን ከርበይ ክፍትን ይተሓተተለይ ኢለ መሊሰሉ። ይሰምዕ ተኾይኑ፣ ተዘይሓሾ ከኣ ኣዋፊሩ ደላሎ ይፈትን ይኺድ ናብ ጠንቋሎ። እንተ ንሕና ኮለል ክንብል ግዜ ስለ ዘይብልና፣ ንዝሓለፎ እኳ ምእንቲ ሰላም ኢልና ምሕረት የውርደልካ እዩ ብድፉኑ መልስና። እምበር መድሃኒት እኳ ኣብ ኢዱ እዩ ዘሎ፣ ክታብ ኣባሓጎታቱ ኣብ ክሳዱ ዘንጠልጠሎ፣ በጢሱ ይደርብዮ፣ ኣርሒቑ ይቕበሮ። ሽዑ ካብ ሃተፍተፍ ይገላገል ይኸውን ነብሱ እንተመሓሮ። ይዋኢ ጎረቤተይ ስቕ ኢሉ ሃውቲቱ፣ ተዘይኣጉርዓኩ ኢሉ ተማጊቱ፣ ንውተቶ ደኣ ከምቶም ዝተኾቱ፣ ንሕለፎ ደኣ ከም ዘንተውእቱ። በዚሕዎ ዶ እዚ ጎረቤተይ? ኣብዚ ከሎ ውራይ ኣሎኒ ባዕለይ ዝጸሮ ባዕለይ ዝኽእሎ፣ ደጊም ኣየሳስነ ጽጽወያ ጠቋሎ። ደሃይ ዝባዕረይ ድምጺ ፍጡራተይ፣ ህድኣቱ ክሕሉ ኣኽቢረ መብጽዓይ። ዓሚ ተራኺብና ዳግማይ ተረኣኢና፣ ሽዑ ከምዚ እዋን ክከናኸኖ ብወግዒ ተረኪበ። ደበኽ ኢለ ሎሚ ኣብ ዕድመይ ዓመት ደራሪበ፣ መብጽዓይ ኣኽቢረ ሕድሪ ኣቦይ ጸይረ። ፍጡራት እዚ ባሕሪ ጫውጫው ዝጽየኑ፣ ኣለኹ ዋርድያ ይዕረፉ ይቕሰኑ፣ ዋናታት እዚ ባሕሪ ደው ኢሎም እናሓለዉ፣ ኮኑስ ደኣ እንታይ ረቢጽዎም ምሂር ዝንነዉ። እዚ ህዱእ ባሕረይ ርስቲ መፈጠረይ፣ ላዕለውኡ ደኣ ኣለኹ እንዶ ባዕለይ። እንታወይ ኣምሰሉ እዩ ደኣ ዝሕለቕ ኣብ ክንዳይ? ነዚ ርስተይ ባሕረይ ሰማያዊ ደጋግሙ፣ ኣይፋሉን ቀይሕ ልክዕ ከምቲ ስሙ። ሓደው ይርሓቑለይ ልሳኖም ይጽመሙ፣ ሓደው ይቕረቡኒ ኣብ ፍታወይ ይርዓሙ። እምበር ንዋናታቶም ጥራይ ዝረኣዮም ሕብሪ፣ ሸባብ ዝወሓጠ ሸባብ ናይዛ ምድሪ። ሰማያዊ ይመስሎም ንዘየንብቡ ባህሪ፣ ሰማያዊ እዩ ኢሎም ዝሞገቱ፣ ቀይሕ ኣርኢናዮም ናብኡ ከይጥምቱ፣ ሸቡ ዝተጸርጉ ቁልቁል ዝተነኽቱ። ሰለይ እናበልና ምስ ሽዕሎ እኳ ትኾደም፣ ሎሚ ደኣ እንተኾነ ክጽገም፣ ይዞር እምበር ቀስሪ ለይቲ፣ ከቕስኖ ምእንቲ፣ ፈጣን ኣፍጢነ ዓይኒ ንስሪ ኮይነ። ቄሳር ዱሜራ ሃርሚን ኣኳን፣ ሓዋጡር ስጋል ምስ ድፍኒን፣ እጃመይ ካብ ኮነ ኣለኹ እንዶ ኣነ፣ ጓሳ ክኾነሉ ብሩሕ ዝምሕለሉ። ማዕበሉ ዝጻወር ውርኣቱ ዘኽብር፣ ኣብኡ እየ ዝነብር ኣብኡ እየ ዝኸብር፣ ኣብኣ ትደዮ ኢለ ተንከስ ንዝበለ፣ ኣዳለይ ኣሉል ሕድሕድ ኣኽቲለ፣ ንፋሳት ኣዜብ ሸማል ተራቲረ፣ ይከናኸኖ እምበር ይሕሉ ሰጥ ኢለ። እጃመይ ዶ ኣይኮነን ከምቲ እጃም ኩሉ፣ መን እዮም ደኣ ንሶም ናይ መን ክማቐሉ? ንኺድ ጥራሕ ሕጅስ ዝበሉ ይበሉ። ኡነ ድወ ትረ ሳቮያ ናብ ልምዓትና፣ ጠጠው ዝብል የለን ኣብ ቅድሜና። እምበር ዕማኾ ካብ ሓመዱ፣ ጭላፍ ማይ ካብ ከብዱ፣ ሃብኩ ማለት ጸሓይ ሞይታ እያ፣ ዳግማይ ኣይክትበርቕን እያ። ስለዚ ኣብ ሓራጅ ዝወርድ ሃገርን ህዝብን መሬት የብልናን ኣቱም ሰባት። ፈንቅል ቅኒት ሓርነት ዓወት ንሓፋሽ። ቤተ ፍቕረ ዝበሃል ካብ ሃረዋ ባሕሪ። ኩሉ ዘለዋ ኮይንኪ ኣብዚ ሕግለይ ፈተንቲ ናይ ብሓቂ ቀና ኮይነ ኣነ ብኣኺ ዘይደልዮ ንዝደልየኪ። ክቡራት ተኸታተልቲ መደብና፣ እዚ ዝረኣኹሞ ግጥሚ ብጣዕሚ ዝደንቕ ግጥሚ እዩ። ዋና ኣለዎ ባሕሪ ዝብል እዩ። ክቡራት ተኸታተልቲ፣ ነዚ መደበይ ትድግፉኒ ዘለኹም፣ ሼር፣ ላይክ፣ ሰብስክራይብ ትገብሩ ዘለኹም ብጣዕሚ ከመስግነኩም ይፈቱ። ኦልሬዲ 17,000 ኣብፂሕኩማ፣ ብጣዕሚ እየ ደመስግነኩም። ዝተፈላለየ መደብ ከነምፅእ ኢና። ኣብ ካልእ መደብ ኣዳልየ ክሳዕ ድምለሰኩም፣ ሰሰናዩ። ኤሪትራና፣ ኤሪትራና፣ ወላዓባና።